ሓንቲ ካብቲ ደስ ዝብለኒ ነገራት እንድሕር ኣለዋ ኮይና ኣብ ህይወተይ ብዛዕባ ፐርሰፕሽንን ፐርስፔክቲቭን፣ ርድኢትን ኣረኣእያኻን ዝብላ ክልተ ነገራት ምስ ተረዳእኹ፣ ኣይ ቲንክ ብዙሕ ነገራት ኣብ ህይወተይ ቀለለይ ክኢሉ ማለት እዩ። ብዙሓት ሰባት ርኢኹሞም ኣለኹም፣ ንእሽተይ ነገር ምስ ትገብሮም ቀልጢፎም ባዕ ኢሎም ይሓርቁ ማለት እዩ። ስለምንታይ ከምዚ ገርካኒ፣ ከምዚ ሓሲብካ ነርካ፣ ከምዚ ነርካ ይብሉ ማለት እዩ። መብዛሕትኦም እዚኦም ብፐርሰፕሽን ዝኸዱ ሰባት ወይ ድማ ብርድኢት ዝኸዱ ሰባት እዮም። ብርድኢት እንድሕር ኮይኑ ኩሉ ግዜ እንታይ እዩ ተልኩምኒ? ኢሞሽን፣ ፐርሰናል ነገር እዩ ማለት እዩ። ፐርስፔክቲቭ ከ እንታይ ማለት ወይ ድማ ኣረኣእያኻ እንታይ? ወል ማእከለስ ካብ ምንታይ ሓሲቡ ደኣ ከምዚ ገይሩ ኢልካ ገዛእ ርእስኻ ኣብ ናቱ ቦታ የእቲኻ ክትሓስብ ከለኻ እዚ ፐርሰፕሽን ወይ ድማ ኣረኣእያኻ ይበሃል ማለት እዩ። ሶ ኣረኣእያኻ ብምስፋሕ ወይ ድማ ኣተሓስባኻ ብምቕያር ብዙሕ ነገራት ከቕለልካ ይኽእል። እንተዘይኮይኑ ግን ዓለም ከምቲ ንስኻ ትሪኦዋ ወይ ድማ ከምቲ ንስኻ ትርዳእ ኣይኮነትን ማለት እዩ። ምናልባት ንስኻ እንድሕር ንእሽተይ ዜና ካብ ናይ ኤርትራ ዘይትወፅእ ዜና ትርኢ እንድሕር ኣለኻ ኮንካ ነቲ ዓለም ብምልኣ ብኣኻ ትልክዓ ማለት እዩ። ገለ ዓለም ትጠፍእ ኣላ፣ ገለ ሰባት ሰሚዖም ኣለኹም፣ ዓለም እኳ ጠፊኣ፣ ዓለም ኣቢላ ትሪኦ ኣለኹም ኣብ ዓድና ዘሎ ኩናት ወይ ከምዚ ይብለካ። እዚ ብፐርሰፕሽን ዝነብር ማለት ብርድኢት ማለት እዩ። እዚ ኸ እንታይ እዩ? በቲ ትሰምዖ፣ በቲ ትሪኦ፣ በቲ ትድህስሶ ነገራት ጥራይ ክትነብር ኣይትኽእልን ኢኻ። እንታይ ደኣ sometimes you have to go by imagination፣ ክትሓስብ ክትክእል ኣለካ። Like the more information ዘለካ፣ ብዙሕ ነገራት ዘወሃሃድካ ብዙሕ ነገራት ትርዳእ ትኽእል ኢኻ ማለት። ስለዚ ካብ ንጥንቀቐሉ ዘለና ብፐርሰፕሽን ክንከይድ የብልናን ማለት፣ ብዝርዳእና ክንከይድ የብልናን ማለት እዩ። ሶ ምናልባት ክርዳእና ጌጋ ክርዳእና ይኽእል። ምናልባት ሓደ ሰብ ኣታ ጠፍና እንተ ኢልካሲ ጸርፈካ ደይክህሉ ክኸውን ይኽእል እዩ። ምናልባት ጸርፊ ኮይና ትስምዓካ ትኸውን ትኽእል እያ። እታ ቃል እውን ጸርፊ ክትከውን ትኽእል እያ። ግን ካብ ምንታይ ተበጊስካ ደኣ ጠፍና ኢልካ ክትብሎ ከለኻን ንዓይ ከም ዝትብለኒ ኢልካ ዳምዳም ክትብል ከለኻን ይፈላለዩ። ሶ ስለዚ ብፐርሰፕሽን ወይ ድማ ብዝተረዳእና በብዝመፃና ነገራት ክንውስን የብልናን፣ ህዉኻት ክንከውን ኢና ማለት እዩ። ሶ ኣንፎርቹነትሊ ግን ሕማቕ ዕድል ኮይኑ ዝበዝሐ ሰብ ብፐርሰፕሽን እዩ ዝኸይድ። ገለገለ ሰባት ሪኢኹም ኣለኹም በቲ ኣብ ፅሕፈት ናይ ኣብ ዩቱብ ዘለና ኣብ ታምኔል ምስ ረኣየ ናብ ኮመንት ኣትዩ ጥራይ ይፃረፍ። They don't even listen እንታይ ትብል ኣላ እታ ቪድዮ እኳ። እዚኦም እንታይ ይበሃሉ? ናይ ፐርሰፕሽን ሰባት ወይ ድማ ብዝተረድኦም ጥራይ ዝኸዱ ሰባት ማለት እዩ። ሕጂ ብዝተረዳእካ ጥራይ ዘይኮነ ንክርዳእካን ኣረኣእያኻን ክሰፍሕ ክኽእል ኣለዎ ማለት እዩ። በብዝተረዳእካ እንድሕር ኮይድካ ምናልባት ናትካ ጃጅመንታል ወይ ድማ ናትካ መፍረዲት ኣዝያ ንእሽቶ ክትከውን ትኽእል እያ። ምክንያቱ ቤዝ ኦን ኢንፎርሜሽን ዘለካ ኢኻ ነገራት ትፈርዶም ማለት እዩ። መቸም ሓደ ሰብ ብዛዕባ ገንዘብ ዘይፈልጥ እንድሕር ኮይኑ ኣብ ገንዘብ ሓጢኣት እዩ ከምዚ ዝብል እንድሕር ኮይኑ ኩሉ ነገር ኣብ ገንዘብ ዝመፅእ ነገራት እንታይ እዩ ሓጢኣት ኮይኑ ክስምዖ ይኽእል እዩ ማለት እዩ። ወይ ድማ ኢንቨስትመንት ክትብሎ ከለኻ ኔበሎ፣ ከምዚ ክትብሎ ከለኻ ኔበሎ ዝብሉ ሰባት ኣስተውዒልኩም ኣለኹም። ዕዳ ክትብሎም ከለኻ ኔበሎ፣ ገዛ ክትገዝእ ኔበሎ፣ ኢንቨስትመንት ክትብሎ ኔበሎ ዝብሉ ሰባት ኣለዉ። እዚኦም ሕጂ ብፐርሰፕሽን እዮም ዝኸዱ። ከመይ ዝኸረስገ እንታይ ረብሓ ኣለዎ? ስለምንታይ ከምዚ ኮይኑ? ካናዳ ስለምንታይ ገዛ ምግዛእ የድልየካ? ኢንቨስትመንት ስለምንታይ የድልየካ? ገለመለ ዝብል ግን እዚ ብፐርሰፕሽን ወይ ድማ ብኣረኣእያ፣ ሰፊሕ ኣረኣእያ ዘለዎም ሰባት ዝገብርዎ ማለት። ስለዚ ካብ ሎማዓንቲ ህይወትና ኣብ ሓዳርና፣ ኣብ ትምህርትና፣ ኣብ ስራሕና፣ ኣብ ቢዝነስና ክፅብቕ እንድሕር ኮይኑ ብፐርሰፕሽን ወይ ድማ በቲ ዝርዳእና ዘይኮነ ንከይድ ዘለና ኣጠማምታናን ኣረዳድኣናን ኣመላኻኽታናን ቀይርና ብኸምኡ ክንከይድ ከለና ዝበለፀ ማለት እዩ። ብኻሊእ ኣዘራርባ እግሪ ናይ ጫማይ ኣብ እግሪ ናይ ካልኦት ሰባት ኢትየ ክፍትና ከለኹ ማለት እዩ። ከምኡ እዩ ዝብል እቲ ሕጊ እውን፣ ዝዓበየ ሕጊ እውን እንታይ ዝብል? ከምቲ ሰባት ክገብሩልካ ዝደልዩስ ግበረሎም ማለት እዩ። ስለዚ ንሕና ኣብ ክንዲ ቀልጢፍና ባል ንብል ወይ ድማ ንሓርቕ ብፐርሰፕሽን ዘይኮነ ሓንቲ ነገር ኣብ ዘጋጥመና ነገር እዚ ነገር እዚ ቅኑዕ ድዩ ጌጋ እዩ፣ ስለምንታይ ከምዚ ኣጋጢሙ ኢልና ክነብል ኣለና። እንተዘይኮይኑ ቀልጢፍካ ናብ ውሳነ እንድሕር ኬድካ ኣብ ሓደጋ ትወድቕ ትኽእል ኢኻ ማለት። ስለዚ ካብ ሎማዓንቲ ብፐርሰፕሽን እንድሕር ክትከዱ ጸኒሕኩም ወይ ድማ በብዝተረዳእኩም ዝተሰማዓኩምን ዘይኮንካ ክትከይድ ዘለካ፣ ንዓይ ከምዚ ይስማዓኒ፣ ድሕሪ 5 ደቂቕ ጸኒሕካ ሶሪ ክትሓትት ኢኻ። ካብ ከምኡ ግን ኣዋህልል ኣቢልካ ኣማዛዚንካ ስለምንታይ ከምዚ ኢሉ፣ ካበየናይ ተበጊሱ፣ በየናይ ኩርናዕ እዩ፣ ስለምንታይ ከምዚ ሓሲቡ ኢልካ ሓሲብካ ኣወሃሂድካ ነቲ ሰብ ሓቲትካ ሞር ኢንፎርሜሽን ኣዋህሊልካ ክትዛረብ ከለኻ እዚ ፐርሰፕሽን ወይ ድማ እዚ ዝበለጸ ኣነባብራ ይበሃል እዚ ማለት እዩ። ስለዚ ካብ ሎማዓንቲ ብከምዚ ዓይነት ኣነባብራ ንክትነብሩ የተባብዓኩም። ምሳኹም ጸናሕኩም ማእከለ እየ። ስለቲ ኩሉ ግዜ ትገብሩለይ ደገፍን ምትብባዕን የመስግን። ኣብ ካልእ ቪድዮ የራኽበና። ሰላም።